ከመይ ቀኒኹም ተኸታተልቲ እዛ ቻነል? ሎማዓንቲ መፂእ ዘለኹ ብሓበሬታ እዩ ብዛዕባ ኮሮና ቫይረስ። ነዞም ኣብ ሆላንድ ዝቕመጡ ካቢነ ናይቲ ሃገር ብዕለት 19 ነቲ ዝነበረ ሕግታት ብመጠኑ ኣፋኺስዎ ኣሎ። እዚ ሓበሬታ እዚ ኣብቲ ናይ መንግስቲ ዌብሳይት www.rijksoverheid.nl ኣብኡ ብጽፉፍን ንጹር ኩሉ ሰብ ብዝርድኦ ቋንቋ ገይሩ ተጻሒፉ ኣሎ። ኣብዚ ዌብሳይት እዚ ብዛዕባ ኮሮና ቫይረስ ጥራሕ ዘይኮነ ዝተፈላለየ ኣገደስቲ ሓበሬታታት እውን ስለ ዘሎ በዚ ኣጋጣሚ ነቲ ዌብሳይት ቼክ ክትገብሮ ይላቦ። ናብቲ ሓበሬታ ምስ ንሰግር ካብ 1 ሰነ ጀሚሩ ዝኾነ ሰብ ኣብ ደገ ከይዱ ክቋጸር ይኽእል እዩ። ኣገዳሲ ቆጸራ እንድሕር ኣሊካ ኬድካ ክትቋጸር ትኽእል ኢኻ። ኣብ ሬስቶራንት ድዩ ኣብ ደስ ዝበለካ ቦታ ክትቋጸር ትኽእል ኢኻ፣ ርሕቀትካ እንዳሓለኻ። እዚኣ ርሕቀትካ እንዳሓለኻ ትብል 1 ሜትሮን ፈረቓን ኣብ ዝኸድካዮ ቦታ ኬድካ ግዴታ ከተተግብር ኣለካ። ሰባት እውን ንገዛኻ መጺኦም ክበጽሑኻ ይኽእሉ እዮም። ንስኻ እውን ኬድካ ክትበጽሖም ትኽእል ኢኻ። የግዳስ ሕጂ እውን ርሕቀትካ እንዳሓለኻ 1 ሜትሮን ፈረቓን። ካብ 1 ሰነ ጀሚሩ ሬስቶራንት፣ ካፈታት ክኽፈታ እየን። ሰዓት ክንደይ ዝኽፈታ? ካብ ሰዓት 12 ኒንዮ ወይ ከዓ ካብ ፋዱስ ኒንዮ ማለት እዩ። ነዚ እውን ሕግታት ገይሮምሎም ኣለዉ። 30 ሰብ ጥራሕ እዩ ዝፍቀደለን። ክትከይድ እንተኾንካ ኣቐዲምካ ቦታ ክትሕዝ ኣለካ። ካብቲ ዝተመደበሉ ሴድያ ንላዕሊ ሰባት ኮፍ ከብሉ ኣይፍቀደሎምን እዩ። እቶም ሰራሕተኛ ናይቲ ሬስቶራንት ካፈታት ብዛዕባ ጥዕናኻ ክሓቱኻ ይኽእሉ እዮም። ዝኾነ ናይ ሰዓል ምልክት ምስ ተርኢ ተመለስ ክብሉኻ እውን ይኽእሉ እዮም ማለት እዩ። ንስኻ እውን ኣቐዲምካ ከምዚ ዓይነት ምልክት እንድሕር ኣሊካ ካብ ገዛኻ ክትብገስ የብልካን። ሕጂ ናይ ሳመር ግዜ ስለ ዝኾነ ሬስቶራንት፣ ካፈታት ኮራሱ ናብ ደገ ክወፅኡ ስለ ዝኾኑ ዝኣክል ቦታ እንድሕር ኣልይዎም ካብ 30 ሰብ ንላዕሊ ኣብኡ ኮፍ ከብሉ ይኽእሉ እዮም። ኣብ ደገ ይፍቀደሎም እዩ ካብ 30 ሰብ ንላዕሊ። ኣብ ውሽጢ እንተኾይኑ ግን 30 ሰብ ጥራሕ እዩ ዝፍቀደሎም። ኣብኡ እውን ርሕቀትካ ክትሕሉ ኣለካ። ኣባላት ሓንቲ ስድራ ምስ ትኸውን ግን ግዴታ ርሕቀትካ ሓሉ ዝብለካ ሰብ የለን። ከምኡ እውን ካብ 1 ሰነ ጀሚሩ ሲኒማታት፣ ቲያትር፣ ናይ ኮንሰርት ኣዳራሻት ክኽፈቱ እዮም። እዞም ልክዕ ከምቲ ናይ ሬስቶራንት 30 ሰብ ጥራሕ እዩ ዝፍቀደሎም። ኣቐዲምካ ቦታ ክትሕዝ ኣለካ። እቶም ሰራሕተኛታት ናይቲ ሲኒማታት ድዩ ቲያትር ወይ ከዓ ናይ ኮንሰርት ኣዳራሽ ብዛዕባ ጥዕናኻ ክሓቱኻ ይኽእሉ እዮም። ናይ ሰዓል ምልክት ምስ ተርኢ ክመልሱኻ ተኽእሎ ኣሎ። ንስኻ እውን ኣቐዲምካ ክትብገስ የብልካን። ኣብዚ እውን ግዴታ ርሕቀትካ ክትሕሉ ኣለካ። ካብ 8 ሰነ ጀሚሩ ኩሎም ኤሌመንታሪ ስኩል ክኽፈቱ እዮም። ገሊኦም እኳ ኣቐዲሞም ተኸፊቶም እንተሃለዉ እቶም ዝተረፉ ብምሉኦም ክኽፈቱ እዮም። ከም ተወሳኺ ብምሉእ ናይ ቆልዑት መጽንሒ ክኽፈት እዩ ማለት እዩ። ቆልዑትኩም ናብቲ መጽንሒ ሒዝኩም ክትከዱ ትኽእሉ ኢኹም። ካብ ዕለት 15 ሰነ ብምሉኦም ኮሌጃት፣ ዩኒቨርሲታት ክኽፈቱ እዮም። ክኽፈቱ ከሎ ግን ንኩሉ ሰብ ኣይኮነን። እንታይ ደኣ ነቶም ፈተና ዘለዎም ሰባትን ናይ ፕራክቲካል ትምህርቲ ንዝመሃሩ ሰባት ጥራሕ እዩ። ቀንዲ ኣገዳሲ ሓበሬታ፣ ኩሉ ሰብ ካብ 1 ሰነ ጀሚሩ ናይ ኣፍ መሸፈኒ ክገብር ኣለዎ። እዚ ግዴታ እዩ። ኣበይ ንዝብል ሕቶ፣ ኣብ ናይ መጓዓዝያ ቦታ፣ ንኣብነት ትራም ትጥቀም ተኾንካ፣ ባስ፣ ሜትሮ፣ ትሬን፣ ኣብዚ ግዴታ ኣብ ውሽጠን ማለት እዩ። ኣብ ውሽጠን ኣቲኻ እንዳተጓዓዝካ ግዴታ ናይ ኣፍ መሸፈኒ ክትገብር ኣለካ። ንመን እዩ ዝምልከት እዚ? ዕድመኻ 13ን ካብኡ ንላዕሊ ምስ ትኸውን። ካብ 12 ንታሕቲ ኣይግደዱን እዮም። ካብ 13 ንላዕሊ ግን ግዴታ ናይ ኣፍ መሸፈኒ ክትገብር ኣለካ። ንሱ ምስ ዘይተተግብር 95 ዩሮ ክትቅጻዕ ትኽእል ኢኻ። ባስ እንዳተጸበኻ ወይ ከዓ ኣብቲ ባስ ስቴሽን ወይ ኣብቲ ትሬን ስቴሽን ግዴታ ነቲ ናይ ኣፍ መሸፈኒ ግበር ዝብለካ ሰብ የለን። እቲ ሕጊ እንታይ ዝብል፣ ኣብቲ ውሽጢ ተመጓዓዝያ እንድሕር ኣቲኻ ማለት እዩ። ኣብኡ ምስ ኣተኻ እውን ርሕቐትካ ከተህሉ ኣለካ። ብዝተኻእለካ መጠን ነፃ ቦታ ሪኢኻ ከይድካ ኮፍ ክትብል ኣለካ። እዚ ይመስል በቃ እቲ ሓበሬታ ብሓፂርን ብፅፉፍ ኣገባብ ተዳልዩ ዘሎ ነዚ ዝመስል። ካልእ ተወሳኺ ሓበሬታ የብሉን። ከም መዘኻኸሪ ርሕቐትካ ሓሉ። ሰብ ኣብ ዝተኣከቦ ብብዝሒ ኣብ ዝንቀሳቐሰሉ ቦታ ኣይትኺድ። ኣእዳውካ ጽቡቅ ጌርካ ብሳሙና ተሓጸብ። ናይ ሰዓል ምልክት ምስ ዝህልወካ ገዛኻ ትረፍ እንዳበልኩ ናይ ሎማዓንቲ ሓበሬታ እዚ ይመስል። ካልእ ሓበሬታታት ክትረክቡ እንድሕር ደሊኹም ነዛ ቻነል ሳብስክራይብ ግበሩ፣ ኮመንት ጸሓፉ፣ ሼር ምግባር እውን ኣይትሕመቑ። ናይ ደወል ምልክት እውን ጠውቕዋ፣ ሓደሽቲ ሓበሬታታት ቀልጢፉ ምእንታን ክመጻኩም። ብካልእ ትሕዝቶ ክሳብ ንራኸብ ሰሰናዩ እንዳበልኩ ናይ ሎማዓንቲ መደበይ ይዓጹ።